ጀነራል ተክለ ሃይማኖት ተገረላይ አንቱም ይባሃል እዩ አይ ኣታ ኢና ንባሃል ያና ቀደም ዎ ትክክል እዩ። ቀደም ቀደም እዩ፣ ሕጂ ድማ ካሊእ እዩ ይለአየ እሞ። ራሺ ጆቤ ወል ንበልሲ እሺ ቴንክዩ ቴንክዩ። እቲ ዝፈልጦን ዝለመድክዎን ጆቤ እዩ። ኣብ ብዙሕ ሚድያታትን ኣብቲ ዝነበሮም ሓላፍነትን ግን ኣንቱ እንዳተባሃለ ክፅውዖ ከለው እየ ዝፈልጦ እሞ ካብኡ እዩ ተበጊሰ እሞ። ጆቤ ከመይ ኣለካ? ካብ ፈቀድካ ኣለይ ኦኬ ድሓን ኣለኹ ፅቡቅ ኣለኹ ብጣዕሚ ፅቡቅ ኣለኹ ፅቡቅ ኣለካ፣ ብሓቂ ፅቡቅ ኣለካ። ወ ይቆኒየለይ ስለዝዓደምክኒ ደስ ኢሉ እኒኤው ምስ ዓደምክኒ መፅ ሰ ክብረት ይሃበለይ የቀኒየለይ ኣነ እውን ብጣዕሚ ብሓቂ ናብዚ ሜዳና ኣኽቢርካ መምፃእካ ብሓቂ የ ዘኸብረካን ነይረ እውን ዝበለፀ ድማ ሕጂ ወሲኹ እቲ ዝፈልጦ ባህሪ እውን ምንም ዘይተቀየረ ምኳኑ ብጣዕሚ ደስ ዝብል ነገር እዩ። ካብኡ ኣብ ለካቲት 11 ኣብ ሓደ ቦታታት እውን ተዛሪብካ ኢኻ። ካብኡ ድማ ኣብ ብዙሕ ቦታታት ሕጂ ዝዝረብ ዘሎ እዩ። ግን ካብ ለካቲት ከመይ ነይሩ ኢለ ሓደ ብሓደ ካብ ዝጥየቀካ ፍልይ ዘብሎ ንዓኻ እስኪ መዘክሮ ዘለካ ናይ ለካቲት 11 ፍልይ ዝበላ እዚአን ከይተዛረብኮን ክሓልፈ ይደልን ትብለን እስኪ ናይ ለካቲት 11 መዘክሮ ንገረና። ኣራይ እዚ እውን ክብረት ያበለይ ተዘክሮታት ብዙሕ እዩ ነዊሕ እውን ገይሩ ኣሎ ግን ዕብይ ዝብላ ነገራት ከቅርብ እየ እዚ ናይ መጀመርያ የካቲት 11 ክኽብር ከሎ ንሕና ተዓሊም ወዲእና ግን ጠበንጃ ኣይነበረና እና ጠበንጃ ንክርከብ ዝተፈላለዩ ፃዕርታት ይግበር ነይሮም ሎቴሽ ዝነብሩ መራሕትና ብዝኾነ ጠበንጃ ግና እንተይረከብና ኢና ክቢርና እቲ የካቲት 11 ሽዑ ናይ መጀመርያ ጉባኤ ኣይ ቲንክ ሽዑ ባይቶ እዩ ዝበሃል ነይሩ እዩ ተካይዱ ያው እቱ መራሕትና እውን መሪፅና እቱ ዕላማና እውን ብንፁር ኣቅሚጥና ባይዘወይ እዞም ፅንፈኛ ኣምሓሩ ናይ 1968 ማኒፌስቶ ኢሎም ዘቅርብዋ ንሕና ኣይኮነትን ተወሰኑ ሰባት ፅሒፎሞ ነይሮም ይበሃል እዩ ካብቲ ኣነ ሰብ ከ ኣብቲ እዋን እቲ በቲ ሓደ ገፅ ዓብዪ ናይ ተስፋ ክሳይት ኣካኺብና እቶም ወፊሮም ዝነበራ ናይ መጀመርያ ዝነበራ ጋንታታት እውን ተመሊሰን ንሕና ተዓሊም ዝነበርና እውን ተኣካኺብና ዓብዪ ሓይሊ ናይ ምኳንን ናይ ዝገበርናዮ ጉባኤ ባዕሉ ዓብዪ ተስፋ ቢሎና እዩ በቲ ሓደ ገፅ ከዓ ሓደ ሰላሊ ኣትዩ ዝፈጠሮ ሓደ ሽግራት ኣብ ውሽጥና ልምልም ዝብል ክሳያት ነይሩ እንደገና ጠበንጃ እውን ኣይነበረናን ብጠቅላላ ኣብ ኩሉ ክሳብ ክትሪኦ ከለካ የካቲት 11 ናይ ዓብዪ ተስፋን በቲ ሓደ ገፅ ከዓ ናይ ጭንቀትን ኣብቲ ዕድካ ቃልሲ ክሰ ዘለና ኣብ ገለገሊ እውን ናይ ፀልመት ማትን ክሳት እዩ ሕውስዋስ እዩ ናይ 11 ኩሉ ተደሚሩ ናይ ተስፋ እያ ግን ተዘወል ክኽል ዓሊምና ወዲናስ ጠበንጃ የብላ እንደገና ውሽጥና ዝኾነ ፕሮብለም ተፈጢሩ ውሽተይ ክሳግሩና ግን እንደገና ተኣካኺብና እንደገና ዕላማና ነፂርና እንደገና መራሕትና መሪፅና ዓብዪ ሓይሊ ኮይና እንኸደሉ ክሳያት ኣብ ቃልሲ ክርከብካ ኩሉ ግዜ ኮኩ እዩ ሕዚ እቲ ካብ መስእዘታ ናይ መጀመርያ ዓመት ከምኡ ኮይኑ እቲ ካብ 69 ክሳብ መሮ ሰብዓን ገለ መለ 73 72 ከባቢ ዘሎ ከዓ እሱ እውን ዓብዪ ተስፋ ጥራሕ ዘይኮነስ ነቶም በቲ ወሪሮምና ዝነበሩ ክወሩና ዝደለዩ ገና ናእሽተይ ንሕረናስ ውሕጥና ሕልታ ስዕርና ዝውፃና እዩ እመይ ካቲታት ንኽብሩ ዘነበርና እቲ ሓደ ገፅ ኢዱ ነይሮም ኢሃፓ ነይሮም
እዞም ተሓየኤ ነይሮም ናይ ኤርትራ ያው ደርጊ እውን ነይሩ ኩሎም በብተራ መፅኦም ክትለኹ ኣብ ሓደ ከባቢ እዩ እቲ እዋን እቲ ደርጋ ኩሎም ብሓደ እዮም መፅኦም ነዚኦም ከዓ ቀስ ቀስ እናሰዓርናዮም ኢና ከይድና በዚ ተስፋ ስቲል ናይ ሰዓራይነት መንፈስ ናይ ፀዋርነት መንፈስ ናይቲ ትግራዋይ ዝበለጠና ክጠናኸረሉ ዝኸደሉ ኩነታት እዩ ነይሩ ኣብዚ ግን ብዙሕ መስዋእትነት ከፊልና መስዋእትነት ክትብል ከለካ እዳና ናይ ጭንቅን ናይ ሓዘነን ይኽእሉ ናይ ጭንቅን ሓዘነን ናይ ተስፋን ናይ ክስዕር እየ ዝብልን ክሳያት እዩ ኣብዚ ወያነ ኣይሰዓት ዝብል ነገር በብቱም ክንረክቦ ክሳይ ንገብረሉ ነበርና ግዜ እዩ ካብኡ ፍልይ ክሳይ ዝብሎ 74 ያው ስክ ትፍልጢ ኢኸ ኣብኡ ነይርኩብሉ ኢኸ ናብ ኤርትራ ከይድና ኣብ ኤርትራ ኢና ክቢርና ያታ ናይ 74 ኣብኡ ብዙሕ ነገራት ኣሎ እቲ ሓደ ገፅ ናይ ህዝቢ ኤርትራ ቃልሲ ብዝግባእ ንክርዳእ ገይሩ እኒ እዞም ሽዑ ሻዕብያ እናገፈፈ የምፅኢ ነይሩና እቶም ዘገፈፉ ከመይ እዮም ኢ ከፅንዕ ዝምክር ነረ ከመይ ገይሮም እዮም ክዋቡ ንሕና ክንዲ ዝከኣል እናኣመና ኢና ፕሬሸር ነበረ ኳት ዘይተባሃለ ክንዲ እናኣመና ኢና ንኸይድ እንዳኣመና ኢና ወ እንዳኣመና ኢና ንኸይድ ግን ክስያት እዩና ንስራኽቦም ግን ከመይ ዝበለ ተዋጋእቲ እና በቃ ተገፊፎም ዝመፁ ይመስሉ እንታይ ክሳይ ገይሩኒ እዚ ናይ ህዝቢ ኤርትራ ናይ ቃልሲ ደሌት ናይ ነፃነት ደሌት ናይ ህዝቢ ኤርትራ እዩ ዘርእካ ሩ ድፊኢት እዩ ዘድልዮ በር ረ ተዳልዮም እዮም ነይሮም ማለት እዩ ኣብኡ ብዙሕ ው መስባት ከፊልና ቤዚካል ንባዓልና የልና ኢና ግን ደርጊ ተካድካይድና እዚ ቀይሕ ኮኾም ዘመቻ ማለት እዩ እዚ ኣብዚ የካቲት ኣብ ንክረበሉ እዚ ከምዝበለ ነገር እዩ ሓደ ገፅ መስዋእቲ ንከፍል ኣለና በቲ ሓደ ገፅ ዓወት ንረክብ ኣለና ቅሩብ ሰሓቡ ነይሮም ምስቶም ሻዕብያ ሽዑ ኣብ ሽዑ ዝነርማ መራሕቲ ኣብዚ ሓደ ነገር እዛ ናይ ኤርትራ ዝተኣሳሰረ ክግልፀ ዝደሊ ሕዚ እቶም ሻዕብያ ንሕና ከምዝነበርና ክሓውዋ ኢሎም ከምዚ ገይሮምስ ከምዚ ኢሎም መፅኦም ከይብሉ ይሓብእዎ ነይሮም እወ ይሓብዎ እዮም ክሳዕ ዝእውን እወ ገርሚ እዚ ዝሕፍር እዩ እቲ ካልእ ገፅ ከዓ ካባና ወገን ከዓ ሓውሲ ንሕና ኢና እምበር ክሳዕሩ ነይሮም እዮም ንሕና ኢና ነፃውፂና እዮም ዝብል ዘረባታት እውን ይሰለ እዩ እወ ክንቲኡ ግቢ እዩ እወ እወ ሓጊዝናዮም ኢና ግን በዓሎም እዮም ቤዚካሊ ተኸላኺሎም ንሕና ሓጊዝናዮም ኢና ሓጊዝናዮም ምእንቲ ንባዓልና ኣለና ኢና ኢና በዓልና ክንብል ከለኩ ሕዚ በቲ ሓደ ገፅ ናይ ኤርትራ ህዝቢ ናይ መሰል ዓርሲ ወሳነ ናይ ምርጋፅ ክሳይ እምነት ኣለና እምነትና እዩ እዚ በቲ ካልእ ገፅ ከዓ ደርገባ እንድሕር ዘይተደምሲሱ ናባና ይክግልበጥ ተዓፃፂፍ እዩ ክመፀና ኣብኡ ተስዒሩ ስለዚ ኣብኡ ተሎ እውን ናይ ምክልኻል ንባዓልና ናይ ምክልኻል ነገር እዩ ብክልቲኡ ገፅ ማለት እዩ ያው ሰው የካቲት ነው ግ ድሕሪ ዘለዎ የካቲታት ካብ ሞርለስ ካብ ኣባ ናይ 75 ምስከን ካብ ኤርትራ ምስለታ ባይዘወይ ናብ ኤርትራ ክልተ ግዜ ይኸይደ መጀመርያ እቲ ቀይሕ ኮኸብ ድሕሪ ከዓ ሳላሕታ ወራር ዝበሃል ነይሩ ናብኡውን ክድ ተባሂሉ እንደገና ክይደ እየ ብድሕሪና ማለት እዩ ዎ ብድሕሪ ከብሶም ምስተመለስና ብሓባር ወ ና ከይደ እየ ዘይፈልጣ ወራር እና እዚ ኤርትራ ዝነበሮ ናይ ነፃነትና ክሳያት ብደንቢ ሽዑ የተረደአኒ ነፃነት ዝነበሮ ክሳይ ቤታትን መስዋእት ናይ ምክፋል ነገርን ሽዑ ብደንቢ ተረዲኦ እዚ ከዓ እንታይ ሕዲሩለይ ነፃነት ናይ ኤርትራ
ብደንብ ክንኽብር ናይ ህዝቢ ድሌት ስለ ዝኾነ ብደንብ ክንኽብር ኣለና ዝብል ነገር ሕጊሩለ እዩ። ካልእ ኣብ 75 ከባቢ ዝነበረ ነገር እዩ። ፀላኢ ሓደ ወፍሪ ነይርዎ ሻሻይ ወራር ድኹን ሓምሻ ወራር ዓይ ዋቲቲስ ርስዒ ልኩትም ሽሙ ካብ ግንባር እንታይ ሪፖርት ይመፅእ ሓንቲ ሓይሊ ስሚትን ሓምሳን ሰብ ነይርዋ ካብ ኤርትራ ምስ መፃና ብዙሕ ሓይሊ ተወሲኩ እዩ ምእትን ብርጌዳትና ና ሓይሊ 150 ነይራ። ድሓር ተዋጊና ተዋጊና ተወጊያ ተዋጊያታ ሓይሊ 50 ተሪፈ ካብቲ 150 ስ 50 ተሪፈ ንምእማኑ ይሸጊሩኒ እና ከይደ ናብቲ ሓይሊ ታይም ክገብሩ ሕዚ ኣብዚ ኩነታት እ ከመይ እዩ ዝክሉ ሚእ ሰብ ጎዲሉናስ ከመይ እዮም ክኮኑ ዘለ ነገር ከይደ ርአ ድሕሪኡ ይፃወት ዮ ፀኒሐ ደንጊፀ በጣ ደንጊፀ እቲ ሓደ ገ ሓርተሓሰብ ኮ ንካልኦት እውን እውን ዘራርዮ ነይረ እንታይ ዳ ምክገብሩ ኣንተ ዘውክላ እዚ ዕላማ ኣለግና ነዚ ዕላማ ክሳብ ክንገብር ኣለና ግን ካብ 150 ሰብ 100 ሰብ ሲእንካ ስሉም ስውን ማለት እዩ ዝሕድረልካ ነገር ካ ከቢድ እዩ ከቢድ እዩ ካብኡ ሞረለስ ካብ 74 ክሳብ 77 ዘሎ ግዜ ካሎ እዚ 77 ገብኣ ንገብሮ ነበርና ኣብ ፅልምት ንክወና ኣብዚ ዋኑ እዚ ደውታ እዩ ንብሎ ነርና ሽ ካበይ ናበይ ክንከይድ ከም ዘለና እውን ንምፍላጥ ዘሸግርና ክሳት ነይሩ እንታይ ኮይ ኣብ ጎሪላ ነርና እቲ ናይ ጎሪላ መድረክ ሓሊፍናዮ ናብ ሰሚ ኮንቨንሽናል ዝኮነ ነገር ሓሊፍናዮ እቲ ተሓሳስባ ግን ናይ ጎሪላ ኮይኑ ሽዑ ዝነበረ ተሓሳስባ ናይ ጎሪላ ሜንታሊቲ ዝበፅሕናዮ መድረክ ካሊእ መድረክ በፂሕና ተሓሳስባና ግን ናይ ክሳይ ነይሩና ኣብቲ ዋነቲ ብተክብረ ነበራ ይካቲት ንወጥቅ ድኹን ኢና ክንሓልፍ ዲኹን ኢና ዝውድብ እዚ ክዕረ ድኾን እዩ ክንፈርስ ድና ዝብል እዩ ኣብ ህዝብ ተወሰነ ፅልምት ምትምባል ነይሩ እቲ ውድብ ዝነበረ ዘይነፀረካ ኢና ድሕሪኡ ድሕሪ 77 ነገር ኣነፂርና ኣብ ምንታይ መድረክ ኣለና ናበይ መድረክ ብሕርካ ብዓሚቅ ፅኑዓት ተፀኒዑ ክሌር ዝኮነ እስትራቴጂክ ተቢልና ያው 83 ዝኮነ ኮይኑ ኣብ 81 ኣብ 82 እውን ብዙሕ ሽግራት እዮም ኣጋጢምና ሓደ ግዜ 80 መጨረሻ ምስለኒ ወር 80 ክሳይ ካብ ኮረም ንወልቃይት ደፊኡ ወልቃይት ኣቢልና ዳርጋ በቃ ወዲእና ቢና ፍሪስና ሚና ዝብለሉ ኩነታት ነይሩ እዩ ወልቃይት ካብቲ ዋና መዋፈር ኢና እዩ ከቢብና ነይሩ ኣተቀቢልና ኣብኡ ኣቢልና እንደገና እቱ ንፈርቶ ነገር ኮይኑ ሰ ዝረኣ ኩሉ ግዜ ካብቲ ክዝክራ እንተለኹ በቲ ሓደ ገፅ ተስፋ ሓቦ ወያነ ይሰዕርን ዝብል ነገር ትሕድረለ በቲ ካልእ ገፅ ከዓ ናይ ጭንቂ ናበኢና ንክድ ዘለና ዝብል ዝክፈል መስዋእቲ ናይ ሓዕዘን ተኣሽምና ድቕለለቕ ዝብሎ ነገር እዩ መወዳእታ ናይ ተስፋ ናይ ኮይኑ እዩ ከይዱ እወ ብጣዕሚ ፅቡቅ መዘክሮ ኢካ ጌርካ ኣብኡ ኣነ ሓደ ግዜ ኣብ ናተይ ስታይ ኣብዚ ሸው ዝተዛረብክዎ ዘረባ ነይሩ እንታይ እዩ ዝብል ኣብቲ ተዛረብክዎ ኣብዚ ናይ ኤርትራ ኣነ ንስኹም መቸም እዚ እኳ ዘይፈልጦ ሕጂ ክንደይ ነጊርካ ንለካ ንሕና ተስፋ በቃ ክንዕወት ኢና በትናትና ደረጃ ዝነበረ ክንዕወት ኢና እቲ ምሽጢራት ትብሎ ዘለካስ ኣይፈልጦን ኣነ ከምዚ ከማይ ዝበለ እውን ማለት እዩ በቃ ተስፋ እዩ ዝነበረና ንሕና ዋላ ኤርትራ ኮነ ዘናድድ ሓደሓደ ነገራት እኳ እንተነበረ ማለት እዩ ሕዚ ብቲ መስዋእቲ ግን ክትገልፅ ከለካ እንታይ እየ ገሊፅ ኣነ እውን ተማጣጣንስ ኣይኮነን ኤርትራ ንዓና እዚ ሕጂ ዝገጠመ ምስ ረኣኹ ማለት እዩ ንሕና ተጋሩስ ዋላ እኳ ንረብሓና እንተኾነ
ንዑ እንተዘይብሉና እኮ ይምኸድና ሓቂ ዘረባ ዋላ እኳ ንረብሓና እንትኾነ ንሕናስ ንሶም እውን ክዕወት ኣለዎም ካብ ዝብል ናትና እዮም ካብ ዝብል ብዙሕ መስዋእቲ ከፊልና ተመጣጣኒ ኮነን ንሶም መፅኦም ናብ ትግራይ ዝኸፈልዎ መስዋዕቲ በጭራሽ ኣይመጣጠንን። እንዲያዮም ብዙሓት ኤርትራውያን እውን ተናዲዶም ካብ ሓሙሽተ ይበዝሑ እንቶም ዝሞቱ ኣብ ትግራይ ምእንቲ ትግራይ እዮም። ሶ ምንም ኣይመጣጠንን። ኣነ እውን ዝዝከረኒ ጆቤ እትክንወፅእ በተለይ ሓደ ዓመት ፀኒሕና እትክንወፅእ እንድሕር ትዝክር ኮይንካ ናይ ጓል ፀሃየ ሓይሊ ማለት እዩ በጀኹም ኢሎም ካብ መንገዲ መሊሶምና እንዲያም መኪና ይንህበኩምን ኢሎምስ ድሓር ብመኪና መሊሶምና ሕጂ ብዙሓት ሓንቲ ሓይልስ ዳርጋ ሽዑብ ንሳደኮ እንትኸውን ሓንቲ ሓይልስ ዳርጋ ተወዲኣ ኩላ ዳርጋ እና ብዙሕ መስዋእቲ እዩ ነይሩ ተጋሩ ነቲ ዝነበረ ቃልሲ እሞ ብታሕጓስ ኣብኡ እቲ ኩናታት ኣሕሊፍካ መሃብ ነይሩ እዩ ብማዕረ ነቲ ኩናት ተገዲስካ ብማዕረ ዛይ ናይ ምውጋእ ንዓና ኣሕሊፎም ናይ ምስዳድ ኣፋፍሎት ነይሩ እዩ ኮይኑ ግን ማዕረስ ኣይኮነን ዝብል እምነት ኣለኒ ሞ ከመይ ኢካ ትሪያ ዝያስ ወይ ሕዚ እንታይያ ማዕረ ኣይኮነን ዝብል ነገር ትመበገሲ ኢኸ ክትሪዮ ሕዚ ንሕና ሓደ መሰረታዊ እምነትና እንታይ እዩ ኣብ መሰረታዊ እምነትና ንኩሉ ነገር ኣብታ መሰረታዊ እምነትና እያ ስለዚ ናይ ህዝቢ ኤርትራ ነፃነት ቤዚካሊ ሰልፍ ዲተርሚኔሽን ስለዝኮነ ሙሉእ ሙሉእ ንድግፎ ዝነበርና እያ ሕዚ እውን ኣነ ይድግፎ እየ ካልኣይ ናብ ኤርትራ ዝኸድናሉ ኩነታት ምእንቲ እምነትና ሕዚ ዝወልክ ፕሪንስፕል እውን እዩ ምእንቲ ንፀላእ እውን ኣብኡ ንምድኸመ እዩ ማለት እዩ ሕዚ ሻዕብያ ንህዝቢ ኤርትራን ከዓ ክንፈል ኣለና ትኽክል እዩ ሱም ስለዚ ሻዕብያ ተፈጥሮ ንፈልጦ ኢና ካልእ ሲትረፍ ኣብ 77 እኮ መንገዲ ድርቂ ኮይኑ መንገዲ ከይብል ዓፂና እዩ ናይ ባዕና መንገዲ ንከፊትና ከይድና ሕዚ ንሕና ሻዕብያ ኣብቲ ንህና ቃልሲ ብዘወፍዮ ክንዲ ዝከኣል ዘወፍዮ ነገር ኢና ክንሓስብ እምበር ከማና ሻዕብያ ክሓስብ ከማና ኣብ ህዝቢ መሰረቱ ክገብር ጌርና ሻዕብያ ክናሓስቦ ይንክእል ኢንፋክት ኣብዚ ግልፂ ኢና ነርና ናይ ህዝቢ ኤርትራ ነፃነት ከረጋገፅ ይኽእል ሻዕብያ ሓርነት ኣምርጋፅ ግን ኣሸጋሪ እዩ ግን ነፃነት ህዝቢ ኤርትራ ነፃነት ስለዝደሊ ግን ክንድግፎ ኣለና እንደገና ከዓ ዓብይ ፀላእ ኣለና ስለዚ ታክቲካል ደገፍ ክንገብር ኣለና ኢልና ያው ዋላ ድሓር ክሳብ መጨረሻ እውን ተቢልና ኢና ስለዚ ሻዕብያስ ከማና ዘይኮነ ሻዕብያ ሻዕብያ እዩ ንሕና ንሕና ኢና ኣብ ኩሉ ነደር ሕዚ እውን ንሱ እዩ ግን ኣብ መንጎ ግን ህዝቢ ኤርትራ ኣሎ ህዝቢ ኤርትራ እቶም ትግርኛ ተዛረብቲ ስለ ዘሎ ሞ ምሳና ብጣዕሚ ጥውቅ ዘለ ታሪክ ዘለዎ ስለዝኮኑ ጥራሕ ዘይኮነ ሓደ መትከልና ህዝቢ ህዝቢ እዩ ናይ ህዝቢ መሰል ነኽብር ኣለና ዛዕሙና ክንገብር ንክእል ኣለና ማለት እዩ ትኽክል እዩ ስለዚ ኳዕ ሻዕብያ ዘይኮና ኢና ክንብል እምበር ምስ ሻዕብያ ወዳዲርና ናትና ይበዝሕ ናተ ክሳይ ክትብ እዩ ትኽእል ማለት እዩበዚ እየ ኣነ ክሪኦ ዝፍትን ንባዓልና ኢልና ንድሕር ከድና ነቲ እምነትናን እንደገና ንሓይሊ ሚዛን ኣብ ምልዋጥን ኢልና ክሳብ ዝኸድና ክንከፍሎ ዘይግባእ መስዋእት እኳ እንተሃለወ ምናልባት ንቅድሚት መምህር ክኮነ ዝኽእል ነገር እዩ ግን ሻዕብያ ሻዕብያ እዩ ንሕና ከዓ ንሕና ኢና ካብዚኢና ክንሪኦ ዘለና ዝመስለኒ ያ ትኽክል እዩ እቲ መስዋእቲ ዋላ ይመጣጠን ንሕና እውን ረብሓና እኳ እንትኾነ ድማ ህዝቢ ኤርትራ ናፅነቱ ንምውፃእ ኢና ርኢናዮ ብትኽክል ዝገበርናዮ ፅቡቅ ነገር እዩ ሕጂ እውን ንስ እየ ዝኣምን እዩ ትኦም ነገር
ተረዲእኒ ተሃለይቲ ሕተይ ናብቲ ቀንዲ ሕተታተይ ከኣቱ ማለት እዩ። ኣብ ናይ ኤርትራ ቅድሚ 20 ዓመት ዝነበረ ጦርነት እቲ ኩናት ብልዕልነት ናትና ስዒርና እንዳሃለና ብኸመይ ጌርና ኢና ምስ ተሰዓረ ሰራዊት ናብ ኣልጀርስ ኣውሪድናዮ ክንደራደር ይግብአና ድዩ? ንሕና እንዲና ትዝለዓለ ቁፅርን ናምበርን ዘለና ማለት ስዒርናዮም እንዲና ዝሰዓረ ዶ ናብ ድርድር ይወርድ እዩ ዝብል ናይ ብዙሓት ምሁራን ሕቶ እዩ። ናይ ብዙሓት ተጋሩ እውን ሕቶ እዩ። ካብኡ ድማ ኣብ ዓለም እኳ ዝተገይሩ ኣይፈልጥን ይብል። ኣብ ዓለም እውን ከምዚ እቶም ብዙሕ ዘንበቡ ኣብ ታሪክ ተገይሩ ኣይፈልጥን ዝሰዓረ ናብ ድርድር ክኣቱ ማለት እዩ። ካብኡ ድማ ባድመ ከም ብኣልጀሪስ ናብኦም ኮይና ንበዓል ፀሮናን ከባቢኣን ድማ ናብ ተጋሩ ኮይኑ ማለት እዩ ትግራይ እዩ ተባሂሉ ቅድሚ ሕጂ ኤርትራ ዝፅዋዕ ዝነበረ ኮይኑ፣ ግን እዚ ናብ ተጋሩ ኮይኑ ንሱ እንዳሃለወ ድርድር ብዘይሮ ኢና ወፂና ሱናትና ኣይኮናን ኢሉ ትናትና እውን ማለት እዩ። ከመይ ጌርካ ሒዝካ ዝተዋሃበካ ሒዝካ ክንዲ ምድርዳር ከመይ ጌርካ ናትና ኣይኮነን ኢልካ ንሱ እውን ገዲፍካ ባድመ እውን ሂብካ ይኸውን? ንምንታይ ንሱ እሺ ናትና ሒዝና ነቲ ናይ ባድመ ድርድር ዘይገበርናዮ? ከምኡ ናይ ድርድራት ነገራት ኣይትሰምዐን እሞ እዚ ስንምንታይ ከምኡ ኮይኑ ዝብል እዩ። ካብኡ ተካልአይቲ ኣብኣ ከለካ ትምልስ ዘለይ ዝደሊ ሰራዊትና ካብ ትግራይ ሓሊፉ ክሳብ ደብረ ብርሃን ከይዱ ኣብ ድሮን እወ ክሳብ ደብረ ብርሃን ከይዱ ኣብዪ ኣሕመድ ዝብል ብድሮን ኣልቂቀዮም ደምሲሰዮም እዩ ዝብል። ብናትና ድማ ናይ እስትራቴጂ ምምዕርራ ኢና ጌርና እዩ ዝብል እሞ ከመይ እዩ ኣብ ህዝብን ሰራዊትን ዝፈጥሮ ስምዒት ፅልዋን ኣይህሉን ኢልካ ዶ ትሓስብ? ዘን ክልቲ እየን እስኪ እንትኦም ሰፋሕቲ እየን። ኣብዚ ናይ ኤርትራ ናይ ኣልጀርስ ምምዕነት ዝምልከት ኣክቹዋሊ ፈረስ ዲግሪ ኣብ ኣዲስ ኣበባ ዩኒቨርሲቲ መመረቂ እየ እውን እዚ ናይ ባድመ ግንባር ውሳነ ዝምልከት እዩ ብሕጊ እንታይ እዩ ዝብል እዩ። ካልኣይ እውን እቲ ማስተርስ ናይ ማስተርሰይ ትምህርቲ ናይ ማስተርስ ቴሲስ እውን ኣብ ምስ ባሕሪ ዝተኣሳሰረ ኮይኑ እቲ ናይ ኣልጀርስ ኣግሪመንት ዝምልከት እዩ። ሕዚ እታ ናይ ባድመ ብፍላይ ንዓይ ፍሉይ ሳያት እያ ነራ ፍሉይ እንታይ ሽሙ ነይሩኒ ሓደ ግዜ 69 ንሕና ናእሽቶ ኢና እዞም ተጋርሉ ሃርነት ኤርትራ ብጣዕሚ ዓበይቲ እዮም። መፂኦም ባድመ ሒዞም ማለት እዩ ባድመ ሒዞም ኣባ ሓይሎም ድሓር ክኢልሲ ተዘራሪብካሲ ካብ ባድመ ውፅ እዮም ተባሂለ እንታይ እንታይ ኢና ሞ ንገብር እዚ ግበር ተባሂለ ከይድና ምስከና ነቲ ህዝቢ ነቲ ምስከና ንሕና እንታይ ለየ በቃ ህዝቢ መስክር ኢልና እዮም። ህዝቢ እውን ተወሰነ ስራሕ ሰሪሕና መብዛሕትኦም ኤርትራውያን እዮም እቶም ካብ ኤርትራ ዝመፁ እዮም እቶም ኣብቲ ከባቢ ዘለዉ እዞም ተሓየ ከዓ እሺ ህዝቢ መስክር ኢሎም ኤርትራዊ ስለዝኮነ ክምስክረልና እያ ዝብል ንሕና ግን ብዙሕ እውን ሰሪሑ ነይሩ እቲ ህዝቢ እውን መር ኢለስ ሓቀኛ እዩ። ድሕሪኡ ሰብ ተኣኪቡ ባድመ ናይ መን ነይሩ ዝብል ነገር ተላዒሉ ነቲ ህዝቢ ክሳ ይገና እቶም ተጋሩ እውን ኤርትራውያን ዝነብሩ እውን ብሓባር ኮይኖም ብኣይ ኣይተሐስቡና ቀደማ ናይ ትግራይ ነይራ እያ ናይ ትግራይ እያ ባድመ ኣይተሐስቡና ንእከለ ከምዚ ነይሮም ንእከለ ከምዚ ነይሮም ኢሎም እቶም መማሕደርቲ ዝነብሩ ፖሊሳት ዝነብሩ ኩሉ ገሊፆም። ድሕሪኡ እሶም ሓያለት እዮም ሓይልና ንእሽቶ እዩ እወ ግን ወፂኦም ከይዱ ካብ ባድመ ህዝቢ ስዒርዎ ህዝቢ ሕዚ ተጋሮን ንፋቅ ዝበዝሑ ኤርትራውያን እዮም ነሮም ኣፍተታዚ እወ ኣብ ህዝቢ ዘሎ ነገር ተወሰነ መሪሕነት እንተረኪቡ
ኣብ ምንታይ ክንክብል ከምዘሎ ዝርአየካ ነገር እዩ ነይሩ እና ገይሮም ወፅ ባድመ ኣመ ምሕዳር ጀሚርና እዚ ውሽጠይ ነይሩ እኒ ናይ ባድመ ነገር ክበል እንተሎ ከኣመን ኣይከኣልኩ። ስለዚ ናይ ፈረስ ድግሪ መበሊ ተዋወ ፍትሕስ ትክክል ድዩ ትክክል ኣይኮነ ካብ ኢንተርናሽናል ሎው እዩ በዚ ካሊእ ፍርደ ገምደል እዩ ትፍርድ ባዕሉ ፍርደ ገምደል እዩ። ግን ኩናት ስዒርካ ዜሮ ዜሮ ድርድር እዩ ኩሉ ዓለም እውን መጨረሻ ድርድር እዩ ናይቲ ድርድር ትሕዝቶ እዩ ዋና ነገር ናትካ ኢንተረስት ይሕልወልካ ዶ ኣይሕልወካ እንትብሎ ናይ ትሕዝቶ ናይቲ ድርድር እዩ። ኣብቲ ትሕዝቶ ናይቲ ድርድር መሰረታዊ ሽግር ነይሩ እዩ። እቲ መሰረታዊ ሽግር ከዓ እቲ መበገስ ዝተገበረ ናይ ኮሎኒያል ትሪቲ ነይሩ። እቲ ናይ ኮሎኒያል ትሪቲ እናሃለወ እውን ዋላ እሱ ብምባሉ ሓደ መሰረታዊ ሽግር እዩ፣ ምክንያቱም ተቀይሩ እዩ ኮሎኒያል ትሪቲ። እቲ ካልኣይ ከዓ ግን ብደንብ ይተሰርሐሉ እምበር መረዳእታ ነይሩ እዩ። ባድመስ ዋላ ኮሎኒያል ትሪቲ ተቐቢልካ እውን ባድመሲ ካልእ ሕጊ ኣሎ በዘካቱ ናይ ስምምዕነት ካልእ ሕጊ ኣሎ። በቲ ሕጊ መሰረት ንኢትዮጵያ እያ ንትግራይ እያ ክትኮን ዝግባእ ነይሩ። ስለዚ ኣብዚ ኣብ ጀርሲ ምካዶ ኣይኮነን ትሽግር ስምምዕና ክውዳእ ኣሎ ወይ ከምቶም ወረርቲ ኮይና ኤርትራ ክንወረር ኢና ኤርትራ ኣብ ትሕትና ክንገብሩ ኢና ኢልና ክንሓስብ ኣለና ማለት እዩ። ወይ ከዓ ናይ ኤርትራ ነፃነት ንክቢልና ድልኩምና ይኹም ወሪርኩምና ይኹም ካብ ቦታና ልቀቁ ዘብፃሕኩሞ ነገር ከዓ ዝክፈል ነገር ክፈሉ ኢልካ ኢካ ናብ ድርድር ታኣቱ ዋላ ሓያል ትኮንካ ውን። ሕዚ እቲ ናይ ድርድር ነጥቢ ግን መሰረታዊ ሽግራት እዩ። እዚ መሰረታዊ ሽግራት እዚ ከዓ ብዙሕ ክፍ ኢሉ ና መጀመርያ እውን ኢሳያስ ንክህሉ ዕድል ክንወይ ኣይግበአና ነይሩ ክቅፅል ዕድል ክንወ ኣይግበአና። ንምንታይ ዘይተወደአ ኣብኣ ንምንታይ ዘይቀፀልና ንምንታይ ተቋሪፁ ንምንታይ ተመሊስና? እዚ ብጣዕሚ ሰፊሕ ዝኮነ ነገር እዩ። ኢሳያስ ክንእሽተይ ኳስ እና በዚካ ኣብ ውሽጢ ማብ ዝነበረ እቲ ከመይ ንክድ ዝብል ኣፈላላይ ነይሩ። በቲ ሓደ ገፅ ናይ ህዝቢ ኤርትራ ነፃነት መሰረት ዝገበረ ግን ሻዕብያ ከይህሉ እንደገና ቆራፅ ዝተበን ገዲፍና ንህዝቢ ትግራይ ከይጥቀ ንህዝቢ ኢትዮጵያ ከይጥቀ ክሳብ መጨረሻ ከይድና ንድቅስሶ ዝብለ ኣተሓሳስባ ነይሩ። በቲ ካልእ ገፅ ከዓ የለን ካብ ትግራይ ነውፀዮሞ ዓንዲ ሕቁ ንጉስ ወቃዕናዮ ድሕሪ ንሕና ናብ ልምዓትና ንእተዎ። ምክንያቱም ናብ ኤርትራ እንተከይድና ኣብኡ ብዙሕ ክሳብ ንኣፍራ ክንከይድና እንተይልና ናብ ሰራዊት ንምባል ኣብቲ ኩናት ቦግዳውን ከምከውን ኢና ኣብኡ ክነስሽከል ኢና። ስለዚ እቲ ኢኮኖሚ ናይ ዓድና ናይ ኢትዮጵያ ብጠቕላላ ናይ ኩናት ኢኮኖሚ ኮኑ ኢና ካብድክነት ንውፅኦ ዝነበረናድክነት ካብ ድክነት ንክንወፅእ ንገብሮ ዝነበርና ቃልሲ ኣብ ሓደጋ ክወፅ እዩ ዝብል ነገር ነይሩ። እዚ ኣብ መጨረሻ እምበር ዓቕሙ ነይሩ ናይ ክሳብ መጨረሻ ኢንፋክት ድሕሪቲ ኩናት ገምጊምና ነርና ያው ሽወፍታ ክለ ዝነበረ ፃድቃን እናመርሖ ኩሉና ኣዘቲ ኮፍ ኢልና እንታ ኮይድና ኢና የቀፀልና ዓቕሚ ዶ ይነበረናን እዩ ዝብል ነገር ገምጊምና ነርና። ኣፈላለይ ዝነበሩ ሓደ ሰብ ጥራሕ ነሩ ካብ ኩሉ ዓቕሚማ ነሩና ክንቅፅልማ ንክእል ነርና ኢልና ገምጊምና ኢና። ሓደ ሰብ ሩ ኣፈላላይ ዝነበሩ ከመይ ተፈላላይ ማለት ኣይንክእል ነርና ዝብል ማለት እዩ። እና ቁራፅ ዝተመንገዲፍና ምምፃና
ነዚሕ ዘሎ ነገር እውን ብዙሕ ክሲሩና እዩ እዚ ከውን ግን ትመመገሲ ግን ንእሳያስ ምሕላ ይነበረ ር ንካሊእ ምሕላ ይነበረ ትመገስ ናይቲ ሓደ ግሩፕ እውን እንተኾነ ልምዓት ማእኸል ዝገበረ ኣብ ኩናት ኣብኡ ነዊሕ እዋን ተፀኒሕና ንልምዓት ንገብሮ ነገር ናብ ሓደጋ ክውድቕ እዮም ዝብል እዩ ነይሩ ዝርኢ ኮይኑ ግን ያው ሕዚ ንስሕኖ ኣለና ሽዑ ዝነበረ ጌጋ ንስሕኖ ኣለና እና ናብ ድርድር ንውሃድ ናቸራል ስዒርካ እውን ናብ ድርድር ካብ ዋና ነገር ኣብ ምንታይ ትደራደር እዩ ንኣብነት ሓደ ነገር ክግበር ይኽእል ነይሩ ናይ ኤርትራ ሰራዊት ክሳብ ተወሰነ እዋን ንእሽተይ ሰራዊት ክህልዎ ምግባር እውን ስምምዕ ኢልካ እት ክእል እዩ ልክዕ ከምዚ ናይ ጀርመን ኣሜሪካንን ጀርመንን ማለት ኣብ ካልይ ዓለም ውግእ ዝገበርዎ ኣብ ቀዳማይ ዓለም ውግእ ዝገበርዎ ሰራዊት ከምዝህልዎ ንእሽተይ ሰራዊት ጥራሕ ከምዝህልዎ ሓደጋ ንዓለም ስለዝኮነ ኢሎም እዮም ተሰማሚ እዮም ኣባና እውን ከምኡ ክንገብሮ ክእል ነ ሓደ እቲ ናይ ትግራይ ወር ናይ ኢትዮጵያ ቦታ ኣበይ እዩ ዝብል ነገር ተመፂሩ ነዚ ብደንብ ክሳይ ክግበር ነይርዎ ብደንብ ተሰርሐ እቲ ውሽጣዊ ዕግርግሪዱ ሞር ክሳይ ዝገብሮ ነሩ ገና ካብቲ ናይ 93 ከባቢ ዝነበረ ክሳይ እንታይ ዝበሃል ናይ 93 ክራይስስ ኣብኡ ስለዝነበረ ሞር ኣብቲ ውሽጢ እዮም ቶም ኣብ ስልጣን ዝነበሩ ዘድህቡ ዝነበሩ ስለዚ እቲ ዋና ነገር ስምምዕን ምዃን ዘይኮነ ኣሸናፊ እውንሲ ኣብ ኩና ዘሸነፈ ኣብ ድርድር እውን ክስዕረ ኣለዎ ድርድር ክግበር ኣለዎ ኣብቲ ድርድር እውን ክስዕረ ኣለዎ ኣብቲ ድርድር ንክስዕር እቲኣ ካትገብር እቶም መደራደሪ ነጥብታት ንስኻ ትስዕረሎም ክኾኑሎም ማለት እዩ ስለዚ ኣብዚኣ ኣይነደራደር ንምንታይ ኣብኡ ዕርዮም ክሪኡ ዘይከኣሉ ወል ሕዚ ኣሸጋሪ ብዝኾነ እቲ ውሽጣዊ ኩነታት እውን ነይሩ ዝኾነ ሓይሊ ነይሩ ዶ ይኸውን ምናልባት ነቲ ነገር ናይ ምዕፃው ማለት እንታይ እዩ ምዕራፍ ናይ ምዕፃው ምሽኳል እዩ ነሩ ምክንያቱ ናብቲ ድኽነት ንምውጋእ ዝነበረ ክሳያት ኣሎ ድሌታት ኣሎ እና እቲ ነገር ስኡልካ ቀልጢፍካ ዕፁብ ናይ ምባል ነገር እዩ ድሓርካ ኣብቲ ውሽጢና ዝነበረ ዕግርግር ዘይተፈትሐ እዩ ነይሩ ገና ስኢቲ ሽግር ነይሩ ክሳያትም ነይሩ እና እቲ መበገሲ እየ ዛረቡ ዘለኹ እምበር እቲ ነገር ጌጋ እዩ ነይሩ ስለዚ እንታይ እዩ ናብ ድርድር ተኣቱ ኣብቲ ድርድር እውን ግን ትስዕር ሕዚ ባዕሉ ኣብ ፍርድ ቤት ንከደ ክሳይ ፋይናል እዩ ናይቲ ፍርድ ቤት ውሳነ ዝብል ነገር ምባል ባዕሉ ሽግር ነይርዎ እንደገና እቲ መደራደሪ ነጥቢ ይካት እዘይ ኮይኑ ኣይደራደር ትብል ተገዲድ እዩ ሻዕብያ ኮ ብድርድር ንፍትሔ ተባሂሎም ሩዋንዳ እውን ኣቢልዎም ኣሜሪካ እውን ኣትዮም ኣብ እታ ፀሓይ ብፀሓይ እንታይ ዝበለ ብምዕራብ ተዘይወፅያ ኣነ ናብ ድርድር ይኸድን እዩ ፀሓይ መሪኣ እንተጠፊኣ ከምኡታት ነገር እዩ ድሓር ክሳይ ዝኮነት እንታይ እያ ምስተደምሰሰ ምስተወቕዐ ለሚኑ ናፍታ ክሳያት ኣት ለሚኑ ግን እዚ ክልተ ነገር ኢና ኩሉ ዘይ ክንርኢ ዘለና ሓደ ህዝብ ኣሎ እዚ ንእሳያስ ዓይነት ሓውሲ ፋሽስ ኤለመንትስ ኣለዉ እዚኦም ዝገብርዎ በደላት ኣሎ እቲ ሓደ ገፅካ ህዝቢ ኤርትራ ኣሎ ናይ ህዝቢ ኤርትራ መሰልካ ኣሎ ንግዜ እንተሪኢና ዋላ ናይ ህዝቢ ኤርትራ መሰል ግፋፊና ግፋፊጥና ክበሃል ይኽእል ይኸውን ግን ፅባሕ ኣሉ ድሕሪ ፅባሕ ኣሉ ሰባሳብሰ ህዝቢ ዝተጨቆነ ህዝቢ ክላዓል ስለዚ ንትግራዋይ ጠቕሞ ምስ እዚ ኤርትራ እውን ብሰላም ናይ ምባል ነገር እዩ ግን እዞም ናይ ኢሳያስ ግሩፕ ግን ከምዘይህልዉ ብካልእ ዝተክበሉ ኩነታት
ከመይ ገይርና ንፈጥር ተባሂሉ ሕሰበሉ ነይሩ ኣብዚ ዓብዪ ሽግር ተፈጢሩ እዩ ግን እንታይ ከምዚ ካብ በሉናስ ንጠቕላላ ነቲ ህዝቢ እውን ከምዚ ንገብሮ ዝብል ነገር ንቅድሚት እውን ደብ ክንሪኢ ዘለና እያ ሕዚ እውን እንትኾነ ህዝቦም ዝኩሉ ባሳቢ ሰብና ዝኩሉ ጀኖሳይድ ፈፂሙ ሻዕብያ ኣይፈፂሙ ሻዕብያን መሓዙቱን እዩ ፈፂሙ ናይ ህዝቢ ኤርትራ ግን ኣብ ዝኾነ እዋን ከም ፕሪንስፕል ኮይና መትከላውያን ኮይና መሰሉ ናይ ህዝቢ ኤርትራ ደው ክንብል ይግባአና እቱ ናብ ድርድር ምካድ ናቸራል እዩ እቱ ናይ ድርድር ነጥብታት እዩ እቱ ሰሓተ ዝመስለና እሺ ንገርም ነገር እዩ ካልይቲ ነራ እወ ታ ካልይቲ እወ ታ ካልይቲ እንታይ እያ ትብል ክደግማሎ እወ ርስዒ ኣለኹ እወ እታ ካልይቲ ኣብ ደብረ ብርሃን ካብ ትግራይ ተበጊሱ ናብ ደብረ ብርሃን ከይዱ ኣብይ ዝብሎ ብድሮን ኣልቂቀ እዮም እዩ ዝብል ዘሎ እዞም ናሃትና ዝብልዎም ድማ ናይ እስትራቴጂ ምቅያር ጌርና እዩ እምበር ኣብይ ሓይሊ ረኪቡስ 80% ንላዕሊ ሰራዊት ኢትዮጵያ ጠፊኡ እዩ ሓይሊ ረኪቡ ኣይኮነን እዩ ዝብል እሞ ኣብዚ ሲ ኣብ ህዝብን ኣብ ሰራዊትን እንታይ ፈጢሩ ኢልካ ትግምት እንታይ ተፅዕኖ ይፈጥር ወል ሕዚ ኩሉ ግዜ ካብ መድረክ ናብ መድረክ ብዝክደሉ እዋን ኣብ ዝሓለፈ 17 ዓውነት ካልሲ እውን ናብ ሓደ ቦታ ኣብ ሓደ ደረጃ መፅእ እሞ ዝኾነ ለውጥታት ክመፅእ እንተሎ ኩሉ ግዜ ኣብ ህዝቢ እውን ኣብቲ ሰራዊት እውን ኮንፊዥን ይፍጠር እዩ ኣብ ደብረታውር በፂሕና ጉና በፂሕና እናሃለና ዳርጋ ሰራዊትና ተበቲኑ ነይሩ እቲ ዋና ምክንያት እንታይ እዩ ነሩ ህዝቢ እውን ደቂ ናይ ምፅሉና ምባል ጀሚሩ እታ ዋና ተሓሳስቡ እንታይ እዩ ነራ በቃ ንሕና ክሳብዚ በፂሕና ኣለና ደጊመ ኣምሓራ ተሸኪሞም ኣይክሉ ንሕና ስራሕና ክንሰርሕ ዝብል ነገር ተሓሳስባ ነሩ ህዝቢ እውን ኣብቲ ሰራዊቱ ብዙሕ ሰራዊት ይክል ሕዚ እዚ ክሳይ ጌርካ የለን ንፋክት ሓንቲ ዝወፀት ፅሕፍቲ ነራ ይዝክርየ ቁንንቲ ኣዶ ኣይትሕረድ ደርጊ ተዘይደምሲስናዮ ሙሉእ ደርጊ ተዘይደምሲስናዮ ያው ተመሊሱ ክመፅ እዩ ኣዴኻ ክትሕርድ እያ ኣዴኻ ከይትሕርድ ከመከላኸላ ንክእል ንደርጊ ምሉእ ምድምሳሲ ተባሂሉ እንደገና ሓድሽ ወነ ረኪቡ ክሳያት እዩ ኣብዚ እውን ከምኡ ዝበለ ነገር ሳም ኮንፊዥን ኣብ ህዝብን ኣብ ክሳ ምፍጣሩ ናቸራል ስለዚ እንታይ እቲ ዝግበር ንምንታይ ንኣብነት ካብ ሸዋሮዊት ከባቢ ተመሊስና ዝብል ነገር ነቲ ሰራዊት እውን ነቲ ህዝቢ እውን ኤክስፕሌን ናይ ምግባር ነገር እዩ ሕዚ እቲ ፖለቲካ እቲ ወታደራዊ ክሳይ ማ ተኣሳሰር ፅል ሓዲኡ ንፅልካ ሓዲኡ ክሳት እተብሎ ነገር ኣይኮነን ኣብ ሓደ እዋን ሓደ ይዕብል ዝኸውን ኣብ ካልእ እዋን ተካሊእ ይዕብል ዝኸውን እዚ እቲ ደጀና ኣነ ሕዚ ኣብ ሓመለ ከባቢ ጀሚሩ እዚ ናብ ክሳይ ምካድ ናብ ኣዲስ ኣበባ ምካድ ዝብል ነገር ሓሳባት ክቐር ከሎ ብዙሕ ስክፍታታት ነይሩ እዚ ካ ደጀና ኣብ ከባቢ ኣላማጣ ዋጃ እያ ማህና ደጀን ዘሎ ካብ ዋጃ ናብ ኣዲስ ኣበባ ዳርጋ 600 ኪሎ ሜትር ይኸውን እዩ 600 ኪሎ ሜትር ውሽጢ ክትኣቱ እንተለኸ የማን ፀጋም ገና ዘይወደብካ ይህዝብ ኣሎ ገሊኡን ፀላእ እዩ ገሊኡ ማላ ፀላእ እተዘይኮነ ኒትራል እተኾነ እውን ዝድግፈካ ኣይኮነ እዚ ባዕሉ ተመጢጥካ ምካድ ናይ ባዕሉ ክስያት ብጣዕሚ ዓብይ ሓደጋ ኣሎ በቲ ሓደ ገፅካ ፀላእ ክድምሰስ ኣለዎ ንክትድምሰስካ ኣዲስ ኣበባ ክትሕዘሎ ክፍልቲኡ ነገራት እዩ ማለት እዩ
እቱ ናይ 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 ዓብይ ብሎክሎክ ገዲፍካ እዚ ብድሮን እየ ከምዚ ገይረ ገለ መለ ዝብል ድሮን ፅዕንቶ ኣይነበረን ኣይኮንኩ ዝብል ዘለኹ ግን ጠቕላላ ሓሲብካ ምስቲ ዲፕሎማሲ እውን ሓሲብካ ምስ ወታደራዊ ኩነታት እውን ሓሲብካ ተወሰነ ውሳነ መሲሉ ይስማዕና ኣብቲ ውሳነ ኣለኹም ስኢለ ክግምተሎ ግን ፅቡቅ ውሳነ እውን ኢለ ዝሓስብ ምክንያቱም እቲ ኩሉ ግዜ ላዕልን ታሕትን ኣለዎ ከምቲ ዓንተ ዝበልኩ ሕዚ ሓደ ግዜ ኮ ካብ ከባቢ ኮረም ኢና ወልቃይት ደፊእ ደፊእ ወሲዱ ዝሃርና ተመሊስና ክሳብ ዘሎ ስለዚ ኩሉ ግዜ ናብ ሓደ ክሳይ ትከይድ ሞ እቲ ፖለቲካ ኩነታት ዲፕሎማስያዊ ኩነታት ወታደራዊ ኩነታት ኣዛሚድካ ሓደ ሓደ ክሳይ ትገብሩ ኢንፋክት ሓደ ፅቡቅ ነገር ኮነ ኣብቲ ሪትሪት ምግባር ኣብቲ ምስሓብ ኣብቲ ምዝላቅ ብዙሕ ግዜ ብዙሕ ሽግር ዘጋጥም ብዙሕ ያገሪኡ ትፈልጥ ክትኸውን ብዙሕ ዘጠብጠብ ዘብል ብዙሕ መስዋዕትነት ዝከፍለካ ሪትሪት ክትገብር ከለካ ክተንስሓብ ከለካ እዩ ኣብዚ ናይ ሒዚ ምስሓብ ሕዚ በቃ እዚ ማሪክና ክብሉ እዮም ዝጠብጠብ ዘብለ ንኮን ክረክቡ ምንም የብሎም ምርካት ኢሎም ዘቅረቦም እዞም ኣዲስ ኣበባ ዝኣሰሮም ኣብኡ በፂሕ ኣዲስ ኣበባ ክነኣቱ ናይ ምእታዊ ዕድል ዝናሃለዎ ክትምለስ ከለካ እቶም መራሕቲ በዕሎም እውን ዲስካስኮም ክህሎ ንምንታይ ክብሉ እዮም ንምንታይ ኢሎም ኩሉ ሓሲቦም ዓለም ተሓትን ኢሎም ኣይ ዝዝሕሽና ኢሎም ኣንስሓቦም ስለዚ ሕቶ ኣብኦም እውን ዝነበረ እዩ ስለዚ ኣብቲ ሰራዊት እውን ኣብቲ ህዝቢ ትሕቶ ምላዕሉ ናይቸራሎ ኦነቲን ክግበር ዘለዎ ኮፍ ኢልካ ንምንታይ ክሳብ ከም ዝኮነ እቲ ፖለቲካዊ እቲ ዲፕሎማቲክ ትርጉሙ ወታደራዊ ትርጉሙ መወሰ እዩ ሓደ ክሳ ይገብር ከሎ እዚ ኩሉ ከንተሎ ሻዕብያ ብድሕሪ ተሎ እዩ ሻዕብያ እንታይ ክገብር እዩ ዝብል ነገር እውን ክሕሰብ ዝግብኦ እዩ ስለዚ ኣብቲ ኩነታት ሓደ ሓደ ግዜ ካብቲ ሓሲብካ ዝነበርካ እቲ እስትራቴጂ ከምቲ ዘወልክዮ እቲ እስትራቴጂ ትለውጥ ስለዚ ኣብ ህዝቢ ሰራዊት ዝተፈጠረ ኮንቪዥን ኩሉ ክእል እዩ ግን ያው ንምንታይ ስሙንቲ ከምሰብሰብ ምንታይ ሚንካዮ ብናተይ ረኣያ ትክክለኛ ውሳነ እውን ገይረ ስለዝወስዶ ህዝቢ ክኣምን ሰራዊት እውን ክኣምን ዝክእለሉ ኩነታት እዩ ከምኡ ዘለ እውን እዩ ዝመስለኒ ብርሑቅ ክርኦ ተለዎ እወ ማለት ቁሩብ ከምቲ ዝበልካዮ ተመን ቆሪፅካ ምግዳፍ ኢና ገይርና ዝበልካዮ ብዙሕ ከምኡ ከየጋጥመና ካብ ሕጂ እውን ምጥንቃቁ እዩ ትዋና ትምህርቲ ዓብዪ ትምህርቲ ክኾነና ማለት እዩ ካብኡ ግን ኣብ ናትካ ግዜ ዝነበረ ኣብቲ ቅድም ማለት እዩ ናይ ሓይሊ ኣየር መራሒ ኮንካ ትሰርሕ ነርካ ድሮን ክትሓስቡ ኣይከኣልኩምን እሞ ኣይከኣልኩም እንዲኹም ነርኩም ወይስ ዓቕሚ ድዩ ወይ ሓሲብኩም ነርኩም ዲኹም በትናትካ ዝነበረ ግዜስ ድሮን ክትሓስቡ ዶ ክኢልኩም ነርኩም ንክምግዛእ ማለት እየ እዎ ኢንፋክት ሓደ ነቲ ጠቕላላ ውግእ ዝመርሕ ዝነበረ ሰንትራል ኮማንድ ዝበሃል ነይሩ ኣብኡ እውን ልዕልና ነርና ኢና ግን ካልኦት ይሓሹ ካልኦት ይሓሽ ካልኦት ይሓሽ ኣለዎ ዝሓሽ ኣለዎ ዝብል እተን ነፈርቲ ዝገዛእናየን ኣለዋ ተወሰነ ብደንብ ዘይተጠቅምና ኣለን ነፈርቲ እውን ነረን እሱ 25 ዝበሃል ብኩሉ ነገር እውን ክሳብ ዝገብራ ማለት እዩ ሰው ከም ሕቶ ነልዕሎ ነርና ግን ናብ ዝነበረና ቅርሺ ንሱን እዩ ተመውዚኦቶምሕዝቲ ካብ ደርጊ ዝረከብናዮም ኩሎም ተን ኣረጓጉቲ ነፈርቲ እየን ባዕሎም ብዙሕ ሽግር ነይርዎን ሱ 27 ዝበሃል ግዜ ብጣዕሚ ዘበናዊ ዝኮነ ሱ 25 ዝበሃል እውን ነዚ ናይ ድሮን ስራሕ ዝተዓፃፅፈ ዘብላ እውን ገዜና ሙሉእ ሙሉ ይተጠቅምና ኣለን ያው ገና ዘይለመድናየ ስለዝነበረ ናይ ድሮን ሕቶ ግን ተላዒሉ ነይሩ ግን
ሽዑ ኣይተገዛእን ማለት እዩ። ተገዛኣን ኢኻ ትብለኒ ዘለካ ዝገርም እዩ። መቸ ካብኡ እንታይ እዩ ሓንቲ ሕቶ ዘላትኒ ሶሪ ሓንቲ ሕቶ ዘላት ባዕወታ ትቕፅል ዶክተር ደብረፅዮን ቅድሚ ትማሊ ቅድሚ 3 መዓልቲ ማለት እዩ ዝበሎ ኣሎ ናይ ኤርትራ መራሒ ከም ናይ ኢትዮጵያ ጠቕሊሉ ኣብ ኩሉ ኩርናዕ ኣብ ኢኮኖሚ ኣብ ወታደራዊ ኣብ ፖለቲካዊ ኣብ ዲፕሎማቲክ ኣብተን ዘለዋ ኢንዱስትሪ እውን ማለት እዩ ዋና መራሒ ኮይኑ ዝኸይድ ዘሎ ከም ዝኾነ ኢትዮጵያ መንግስቲ ምንም ዋጋ ከም ዘይብሉ ብናቱ ከም ዝእዘዙ ከም ዝምወሉ ገሊፁ ነይሩ እሞ ከመይ ኢኻ ክገልፆ ከሎስ ብደንቢ ትንትን ኣቢልካ እስኪ ከመይ እዩ ከመይ ኢኻ ትርድኦ? ኣነ እዛ ክሰ እዚኣ ብደንቢ ኣይሰማዕክዋን ስለዚ ክሊፕ ከነርእያ እሞ ድሓን ዶክተር ፕሬዚደንት መንግስቲ ትግራይ ዶክተር ደብረፅዮን ገብረሚካኤል ምስ ቴሌቭዥን ትግራይ ፍሉይ ፃንሒት ገይሮም 16 ኣዋርሒ ኣቁፂሩ ዘሎ ጀኖሳይዳዊ ኩናት ትግራይ ኢዳታውነት ውልቀ መላኺ እስያስ ኣመና ሰፊሐሎ ውልቀ መላኺ መንግስቲ ኤርትራ ትግራይ ካብ ምውራር ሓሊፉ ወታሃድራዊ ማሓወር ኢትዮጵያ እውን ኣብ ትሕቲ ቁፅፅሩ ከም ዝርከብ ዶክተር ደብረፅዮን ገብረሚካኤል ገሊፆም ምውራር ኣሎ ብዝለዓለ ድማ ኣዛዚ ኮይኑ እውን ብተግባር ዝረአየሉ እዩ ለዚቲ ኢድ ካብ ምእታዊ ዘለና ይርሑቅ ኣብ ተወሰነ ጉዳይ እንተይኮነ መሊኡ ኣትዩ ሰራዊቱ እትዩ ምምራሕ እውን ምእዛዝ እውን ንሰራዊት ኢትዮጵያ ነቶም ዕጡቃት ናይ ኣምሓራ ይኹን እውን ምስእዞም ንስ እዩ ንስ ዘተሓብሮም ልምሰት ጉጅለ ፋሽስት ኣብዪ ኣሕመድ ዓሊ ስዒቡ ቁጠባ ኢትዮጵያ ስርዓት ኢሳያስ ምስ ነጋዶ ተስፋሕፋሕቲ ኣምሓራ ብምልፋን ይጉሕልዎ ከም ዘለዎ እውን ዶክተር ደብረፅዮን ኣረዲኦም ኣብ ኢኮኖሚ ናይቲ ዓዲ ኣትይዎ እዩ ጠቕላላ ኣብቲ ናይ ፋይናንስ ናይ ወፃኢ ሸርፊ ብዝተፈላለዩ መንገዲ መልፊ ዝወስደሉታ ዘለዎ ለ እቲ ዘሎ ከይዱ ከይዱ ናይ ኤርትራ መንግስቲ ብዝመሰሉ መስሎ ስለዘሎ እቲ ዓዲ ብከቢ ችግር እያ ዘላ ናቱ ናት ብናት ተጠቕላላ ኣመራርሓ ምዕሩ ኣመራርሓ ስለዘይብሉ ትኢኮኑ ኣብ ልዕሊ እዚ ኢዶ ኣብ ኮንትሮባ ንግዲ ኣት እዩ ካብ ማእኸል ዓዲ ጀሚሮ ኣብ ናይ ወግእ ዘመራሒ ምስ ናይ ምሕራ ስርሓቲ ካልኦትን ተኣሳሲሩ ከምኡ ክብል ከሎ እንታይ ማለት እዩ ዶክተር ደብረፅዮን ወል ኣነ እንግዲ ክንዲኡ ዝኾነ ኢንፎርሜሽን የብለይን ያው እዚኣ ከም ውልቀ ሰብ እየ ብወራወረ ሰምዖነ ቁጥ መረዳእታ ክህልዎ ክእል እዩ በዚ ኣነ ናቱ ከብርህ ይኽእል ጭቡጥ መረዳእታ ኣብቲ ወታደራዊ መራሒ ኣብቲ ወታደራዊ ሕጂ እዚ ኮይኑ ግን ኤርትራ ናይ ሻዕብያ ኣብ ዝኾነ ዝሕምሶቕ ኣብቲ ስርዓት መሰረታዊ ሽግር ክብል ከሎ ስርዓት ክደክም እንተሎ ስርዓት ክደክም እንተሎ ከም ድላይ ክሕምዝቕ ይደሊ ናይ ኤርትራ ዘወረረና ባድማ ዘወረረ ኮሚሽን ናይ ክልቲኡ ሃገር ናይ ኤርትራ ናይ ኢትዮጵያ ኣዲስ ኣበባ ኮፍ ኢሎም እናተማየጡ ደንበር ከመይ ጌርና ንወስኖ ክውሰን እንታይ እንታይ ክገበር ኣሎ ዝብል ነገር እናተዘራረቡ እንተለዉ እዩ ድማ ናና ኢሉ ክሳይ ተቢሉ ሽዑ እንታይ ናቶም ካልኩሌሽን ነራ ኢትዮጵያ ተዳኺማ እያ ከም ዝበዝሐ ወታደር ዝነበሩ ናይ ወያነ እዮም ንሶም ከዓ ዲሞቢላይዝ ኮይኖም እዮም እንደገና ከዓ ብብሄር ብሄረሰብ ተከፋፊላ እያ ኢሉ ሓሲብ እዩ ክሳይ ዝገ ኪማ እያ ኢትዮጵያ ኢሎ ያው ተወራር ተፈፂሞ ማለት እዩ ሕዚ እውን እቲ ኣብ ኢትዮጵያ ዝደኽመ መንግስቲ እዩ ዘሎ ንበይኑ ደሞዋል ዝኣበየ መንግስቲ ኣሎ ከምዚ ዝበለ ኩነታት ክፍጥር ከሎ ሻዕብያ ክሳብ ይቕንዕ ኣለኹ ናይ ምባል ነገር
ኣሎና ሕዚ እቲ ሪሌቲቭ ዝኾነ ስትሬንግዝ ኢትዮጵያ ክትረክብ እንተላ እንታይ ክግበር ከም ስለ ዘሎ እቲ ደብረ ፅዮን ዝበሎ ነገር ትኽክል ክኾኑ ክእል እዩ። ኢንፎርሜሽን ብዙሕ የብለይ ግን ሓደ ምስተመምሓራ ካብ ኣብይ ሰሓቢ እውን ምስተመምሓራ ርክብ ከም ዘለዎ ኢንፎርሜሽን ኣለን። ካልኣይ ኣብቲ ናይ ድህንነት ናይ ኢትዮጵያ ድህንነት ውሽጢ ይክብሉ ከም ዘለውን ኢንፎርሜሽን ኣለን። ሶ ነቲ ካልእ ክለክም እንተሎ እዩ ርእሱ ዘቕንዕ ኢሳያስ ካብኡ ይሙክር ማለት እዩ። ሕዚ እቲ ኢኮኖሚክ ቲ ፋይናንስ ብለመለ ዝተባሃለ ከምኡ ክኮን ይኽእል እዩ። ኣነ ብዙሕ ኢንፎርሜሽን የብለይ ነዎ ቤዚካሊ ኣብይ ሰላም እኳ ክብል ተደለ ኢሳያስን ቶም ናይ ኣምሓራ ልሂቃን እንተዘይፈቐድሉ እንተዘይፈቂዶምሉ ኣብ ኣሸጋሪ ኩነታት እዩ ዝውደቅ። እዚ ሕዚ ምስ ሰላም ዝተኣሳሰረ ናብዚ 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 ዝብሎ ዘሎ ሓደሓደ ግዜ ሰላም ሓደሓደ ግዜ ንበሎም ሓደሓደ ግዜ ብድሮን ሓደሓደ ግዜ ዝብሎ ነገር እሱ ተዋና ክሳብ እታ ስልጣኑ ምንዋሕ እያ እዛ ስልጣኑ ንምንዋሕ ንትግራይ ክስዕር ከም ዘይክእል ፈሊጡ ኣሎ። ስለዚ ምስ ትግራይ ናይ ምድርዳር ነገር እውን ክሓስብ ይክእል እዩ። ነታ ስልጣኑ ምንዋሕ ግን ፅልእን ብፋሽስታዊ ኣስተሓሳስባን ከዓ እንደገና ብጣዕሚ ዝተጨማለቁ ናይ ኣምሓራ ኢሊትን ፅንፈኛታት ናይ ኣምሓራ ፅንፈኛ ኢሊትን ናይ ኢሳያስ ግሩፕ እውን ኣለዉ። ነታ ስልጣኑ ክብል ምስኦም ክመዳመድ እዩ። ምስኦም ተመዳሚዱ እታ ኩናት ከይቅፅላ እንደገና ክሳዕ ኣላ ኣብ ከምዚ ዝበለ ነገር እዩ ዘሎ። ኣብ ከምዚ ነገር ዘሎ ሻዕብያ ከም ድላዩ እዩ ደእትዩ ዝንቀሳቀሰሉ ኩነታት ከም ዘሎ ገገሊዩ ኢንፎርሜሽን ዘይፈልጦናኒ ግንቲ ደብሪፅ ዝብሎ ብሓፈሻ ትክክል እዩ ዝመስለኒ። እወ ኤኒወይ ንሳ ምንሕለፋ እምበኣር ኣብቲ ሕጂ እኳ ትገላልፆ ነርካ ነገሩ ኣብ ምክሪ ቤት ዝተዛረቦም ብዛዕባ ትግራይ ብጣዕሚ ተገዲሱ ወቂሱ ነቲ ምክሪ ቤት ዘቕረበሎ እስኪ ንሱ ቅድሚ ሕጂ ዝበሎን ሓፀርቲ ስለዝኮና ተንክሊብ ንርኢና ናብቲ መልሲ ክትኣቱ ተክሮ ምክር ቤት ብኣፋር ብኣማራ እንደተነሳ ኩሉ ስለ ትግራይ ህዝብም እንዲያነሳ ይጠበቃል። የትግራይ ህዝብ መብራት የለውም። የትግራይ ህዝብ ምግቢ ተቸገረ ነው። የትግራይ ህዝብ መድኃኒት የለውም። ትግራይ ደግሞ እንዲገነጠል አንፈልግም። አሁን ይገንጠል ወይ ቢባል 100% አይቻልም ትላላችሁ። እንዲገነጠሉ ማንፈልግ ከሆነ እንዳይጎዱም ስለ ህዝቡ ነው ቲፒኤልኤፍ ስለ ህዝቡ ልክ እንደ ሌላው ህዝብ ስለሚገባው መብት ማሰብ አለብን። ታት ካልኤትን ከም ሓፀራላ እንቅፅላሳ ረሃቡ መጣ ሲባል የምናምን ኮሪደር ይከፈተ ሱዳን በኩል ተብሎ የደርግ መንግስት እንዲወድቅ የሚፈልጉ ኃይሎች በአካል ጭምር በረሃ ገብተው በስትራቴጂውም በስልጠናውም በሀሳቡም በገንዘቡም በትጥቁም አብረው ሆነው ከ77 በኋላ ነው ወያኔ ተጠናክሮ በ81 ሽሬን እንኳን መቆጣጠር የተቻለ። ድርቁን ተጠቅሙበታል እያለ በደንብ። ስለዚህ አሁንም ረሃብና ድርቅን የመጠቀም ፕሮፓጋንዳ ላይ ነው። አሁን ጁንታው ብቻ ሳይሆን የዛን ጊዜ ይሄን ሀሳብ አምጥተው ጁንታን አስታጥቀው ወያኔን አስታጥቀው የደርግ መንግስት እንዲወድቅ ያደረጉ ኃይሎች አዲስ ፈጠራ መፍጠር አልቻሉም። እዛው ነው የቆሙት። የዛሬ 30 40 ዓመት በሰሩት ታክቲክ አሁንም መልሶ መጠቀም ይፈልጋሉ። ይሄ መቼም አይሆንም። ያ ዝገርም እዩ። ኤኒወይ እዚ ኮይኑ ተዋቃዓይ ዶ ይኸውንን? ቅድሚ ሕጂ ዝበሎን ሕጂ ዝብሎ ዘሎን ኣብኡ ከሎ ድማ ተዋቃዓይ ዶ ይኸውንን እዩ? ዓፋር ናይ ዓፋር መራሒ ነዚ ሕጂ ዝግበር ዘሎ ናይ ዩኤን ሓገዛት ንክኣትዋ ሓንቲ ባን እውን ብዓፋር ናብ ትግራይ ኣይትሓልፍን እንትብል ከሎ ምስ ኣብይ ዝሰርሕ ሰብ እዩ። ኣብይ ዝብሎ ድማ ሕጂ ካሊእ እዩ። ከመይ እዩ ኣይዋቃዕን ዶ ክልትኡ ክረአ ከሎስ ናይ ብሓቂ ዲ ሰላም ኢሉ ዝዛረም ዘሎ እንታይ እዩ ዝብል ዘሎ ወይነ መዝንጋዕ ድዩ
እንታዩ እቲ ናቱ ዓላማስ ዝገርም እዩ። ሕዚ ናይ ኣብዪ ጥራሕ ኣይኮነን እዚ ብጠቕላላ እንተርእና የቲ ስርዓት ብፍላይቲ ገዛኣይ ፓርቲ ናይ ሓባር ዕላማ የብሉ ናይ ሓባር ዕላማ እንተልያቶ ፀረ ትግራይ ምዃን ጥራሕ እዩ ንናይ ባዕሎም ኢንተረስት ናይ ህዝቢ ኢንተረስት ናይ ህዝቢ ኢትዮጵያ ናይ ህዝቢ ኣምሓራ ናይ ህዝቢ ኦሮሞ ኢንተረስት ዘይኮነ ንናይ ባዕሎም ኢንተረስት ክሕልው ዝብሉ ዝንቀሳቀሱ ገዛእ ፓርቲ እዩ ዘሎ እቲ ስርዓት በስቢስ እዩ ነዞም ሰባት እዚኦም ዘምፀአ ስርዓት መብዛሕትኦም ኢህደግ ዝነበሩ እዮም እቲ ስርዓት ምብስፋስ እዩ ዘርእየክ ስለዚ ክንሪኦ ተለና መጀመርያ እቲ ስርዓት በሲሱ ኣብ ዝበሰሰ ስርዓት ከዓ ኩሎም ሓደ ዓይነት ረኣያ ሓደ ዓይነት ተሓሳስባ ኩሎም ይክእል እቲ ዘልኮ ንፁር ዝኮነ ዕላማ ይብሎን ሆሞጀኒቲ የብሎ ፓርቲ ኣመርፎስ እዩ በቃ ካብዚ ካብዚ ስታብስ ተኣካኺቡ ክሳይ ዝግብር እዩ ኣብ ባንዴራ ይሳብኳሳ ይሰማማ ብሕገ መንግስቲ ምን ይሰማማ ኣብ እንሳባ ምዕላ ነገር ተላ ፀረ ትግራይ እዩ ምባል እያ እንደገና ባዕሎም ኣብ ስልጣን መፅናሕ እዮምኣብ ስልጣን ክፀንሑ ምንታን እዛ ስልጣን ክዕንቅፈና ዝኽእል ኢሎም ዝሓስብዎ ትግራይ ስለዝኮነ ኣብ ተቢሎም ኣለው እቲ ስርዓት ብጠቕላላ ንንሕሕዱ እናተዋቅዐ ሓደ ውሁድ ዝኮነ ነገር ዘይብሉ እዩ ስለዚ ሓደ እዚ ሓደ ይዛረብ ሓደ ይዛረብ ኣብ ልዕሊ ከዓ ናይ ኣብይ ባህሪክ ኣሎ ኣብይስ ድራማ ተዝሰርሕ እዩ ፅቡቅ ነይሩ ዝብል ሓሳብ እዩ ዘለና ንዝተዋሃቦ ገፀ ባህርያት ምስቲ ገፀ ባህርያት ክኾኑ ዝኽእል እዩ እዚ ናይ ጠቕላላ ክሳይ እንትርኢናዮ ንፋክት ሓንቲ ኣርቲክል ፅሓፍ ክዋን ዘልክ እዚ ናይ መጀመርያ ትግራይ ከይዱ ሞተር ናይ ኢትዮጵያ ይልዋ ትግራይ ዋሽንግተን ከይዱ ያ ሰባት ኣመት ጨለማ ኢሉ መጀመርያ እቲ ፈተነ ዝተገበረ ንዑ ንምቕታል ዝተገበረ ፈተነ ኦርኬስትሬቲ ገይርዎ ድሓር ሕዚ እዚኣ ናቱ ፖፕላሪቲ ከዓዲ ኣንፃር ትግራይ ዘሎ ነገር እቶም ተጋሩ ኣብ ድህንነት ዝነብሩ ገይሮሞ ኢሉ ንባዕሉ እውን ጀግና ክገብር ይሙክር ስለዚ ንኩሉ ዓበ ክሳይ ተገይሩሉስ ድሕሪ ፍርቅስ ዓዲ ዝዓወፅዩ ከምዚኦም ግዜ ዝፈፀሙ ገለ መለ ኢሉ ኤፍቢኣይ ፀውዕ ተፃር እዩ ድፍንፍንፍንፍን ኢላ ተሪፉ ናይ ኢንጂነር ስመኞ ኣማማት ሓደ ድራማ እዩ ናይ ጀነራል ሰዕረን ገዛእን ናይቶም ኣምሓራ መራሕቲ ዝተገበረ ክሳይት ካሊእ ድራማ እዩ ናይ ሓደ ግዜ ኮብደኤታ ተገይሩኒ ኢሉ ድሓር ነቶም ወታደራት ኮብደኤታ ክገብሮ ዝመፁስ ፑሽኣፕ ገይሩ ኣብ ኮብደኤታ ክሳይ ገይረ እያ ይብል ናይ ኣርቲስት ሃጫሉ ንቕታሎም ሓደ ድራማ እዩ ድራማ ናይ ምስራሕ ክሳያት ኣሎ ካልኣይ ከዓ ኣብ ህዝቢ ንዕቐት ኣሎ ኣብ ህዝቢ ዓብይ ንዕቐት ኣሎ ድሓር ክገልፆ እንተሎ ሾርት መመር ይብሎ እቲ ህዝቢ ዘሎ ንዕቐት ካ እንታይ እዩ ትማሊ እዚኣ ተዛረበ ነይሮሞ ከምዚኣ ክብሉን እዮም ይብልን ኣብ ዝመፀሉ ነገር ንሽዑ ዝጠቅም ዝመስሎ ነገር እዩ በቃ ስሉ እናዳሕደሐ ዝኸይድ ካልእ ግን እንታይ ኢልና ኣብታ ፓርላማ ዝገበራ ኩላ ዘርአ እንተርኢ በቲ ሓደ ገፅ ናፍቶም ናይ ኣምሓራ ደገፍቱ እቶም ፅንፈኛ ናይ ኣምሓራ እዮም ደገፍቱ እቶም ፅንፈኛ ናይ ኣምሓራ ንዖም ንምውቃዕ እውን እዩ እዛ ሰላም ንምፃእ ኣይ ንምፃእ ዝተገበረ ምስሓሓበ ኣሎ ስለዚ በቲ ሓደ ገፅ ከዓ ሕዚ ኣፍታ ዘረባ ቲፒኤልኤፍ እምበር እዚ ኣሸባሪ ዝበሃል ገዲፎ
እንደገና ለህዝብ ትግራይ ሓላይ መሲሉ ክሳት እዩ ሓደ ሴፎረም ይመስለኒ ብደንብ ገሊፅዎ ብቸኛው ተወካይ ናይ ትግራይ ሲ ሓደ ነይሩ ኢልዎ እሱ ማለት እዩ ናይ ትግራይ ተወካላይ ኮይኑ እዩ ቀሪቡ ኣብ ትግራይ ጀኖሳይድ ዝፈፅመ ሰብ እንደገና ናይ ካሊእቲ ድራማ ዘርኮሳያ ናይ ትግራይ ተወካሊ ኮይኑ ይቀሪቡ ግን እንታይ እዩ ኣብዚ ብደንቢ ክንሪኦ ዘለና እቲ ሰራዊት ትግራይ ዝፈፀሞ ዓወት ድምፆ ለውፂ እዩ ዓብዪ ዓወት ኣመዝግብ እዩ ሰራዊት ትግራይ ሙሉ ሙሉ ከይምርኩኽ ሙሉ ሙሉ ኣይሰዕሮ ግን እቲ ስርዓት ሕዚ ኮ መንግስቲ ኣለኩ ትብል ከይትኽእል ፋኖ እንዲ ኢሎም ንሓደ መንግስቲ መዐቀኒ ሞኖፖሊ ኦፍ ኢንስትሩሜንት ኦፍ ኮኦሽን እዩ ትግራይ ካብ ቁፅር ወፃ እያ ኦሮሞ ብዙሕ ቦታታት ካብ ቁፅር እያ መንግስቲ የለን እንደገና ኣብ ውሽጢ ምክፋል እዩ ዘሎ ሰራዊት እውን ኣዕር እዩ ታስ ዳርጋ የለን ክበሃል ዝኽእል እዩ እሳኻ ዕዲ እታ ድራማ ስለዝሰርሕ ፊልድ ማርሻል ይልዋ እንደገና ብጣዕሚ ከመይ ዓብዪ ነገር ንምሳል ማለት እዩ ኢኮኖሚ ብጣዕሚ ድዮም ስለዚ ብዘይ ሰላም ካልእ መማረፂ የለ ዝብል ተወዳዕ ኩነታት ስለዚ ምንትሳዝ ስልጣኑ ናብ ሰላም ቅዳይ መፃዕ ግል ኣለዎ ግን ተዓንቶ ዝተባሃለ ከዓ ኣዛዝኡ ከዓ ኢሳያስ ኣሎ ኢሳያስ ከዓ ኣይደልዮ እቶም ናይ ማሓራ ፅንፈኛ ሊቃት እውን ኣይደልይዋን ስለዚ ሓደ ግዜ ናብዚ ሓደ ግዜ ናብዚ ዘለሉ ኩነታት ንሪኦ ዘለና ሞ ብሕታዊ ተወከላይ ናይ ትግራይ ኮይኑ ኣፍታ ፓርላማ ከዓ ቀሪቡ ማለት እዩ ያ መቸም ንስልጣኑ ሰብ ብዙሕ ነገር ክገብር ይኽእል እዩ ከምቲ ዝበልካዮ ኣንለስ ሳምቲንግ ምርያክል ዝኾነ ነቲ ህዝቢ ትግራይ እንተርእዎ ኩዴታ ወሲዱ ገለ እንተገይሩ ካልእ ነገር ናብ ምዝርራብ እስኪ ንቶ ክባሃለሉ ይኽእል ይኸውን ኢልካ ዶተሓስብ እንታይ ዘሎ ሕዚ ጠቕላላ ስርዓት ክትኽትኽኢሉ እዩ ኣብቶም ኣብ ሰራዊት ጀነራላት ፅፁ ኢንፎርሜሽን ኣለኒ ኣብ መንጎ ቶም መምሃሩ እቶም ክሳይንሲ ደርጋ ናይ ፀላእ ዝኾነ ርክብ እዩ ዘሎ እቶም ኦሮሞን ቶም መምሃሩ እዚ ክብደታ ክግበርኒ ገለመለ ዝብል ነገር ንክብደታ እዚኡ ሓደ ዘዕቅፍ እንተተሓስብ ካልኣይ ከዓ ኣነ እየ ክመርሕ ዝኽእል ሰብ ዝብል ጀነራል ክብሎ የብሎምን ሕዚ ክብደታ የ ገለመለ ገለመለ ኣይከኣልን ኣይበሃልን ግን ፖሲቢሊቲ ፀቢብ እዩ ዝመስለኒ ሕዚቶም ናይ ኦሮሞ ጀነራላት እዚ ኩናት እዚ ይትረፈና እዮም ዝብ እዚ ካብ ዘተኣማምን ኢንፎርሜሽን ይረክብ እዩ ተመምሓር ከዓ ናይዞም ፀፈኛ ምሓራ ዝክተሉሉ ኩነታት ኣሎ ሰራዊት እውን እዩ ስለዚ እቲ ኮምፒታ ክግበር ኣይግበርን ጥራሕ ዘይኮነ እቲ ኩነታት እቲ ዓወት ናይ ህዝቢ ትግራይ ናብ ሰላም ክመፅእ እየ ገድዶ እዩ ዘሎ ናብ ሰላም ክመፅእ እየ እንተበለ ከዓ እንደገና ግን ሓለቕቲ እውን ኣለዎ ኢሳያስ ምስቶም ናይ ኣምሓራ እኳ እዚ ናይ ንስብሓት ምባል ኳስ ክንደይ እዩ ፋሓፈሒዎም ናይ ንስብሓት ምፍታሕ ብጣዕሚ ኣፍኮርስ ናይ ንስብሓት ምፍታሕ ይኮነት ዋና ዘበሎም ናይ ጆሃር ምፍታሕ እዩ ንታይ ተፈትሑ ክብሎ ይኽእሉ ኣይደልዩንዎ ነቲ ኦሮሞ ክስታይ ከይገብሩ እዎ ስለዚ ኣብ መንጎቲ ኦሮሞ ንመንጎቲ ክስታይ ዘሎ ነገር ኢንፋክት ኣዲስ ኣበባ ዘሎ ክሰምዕ እንተለኹ ሕዚ ቁሩብ ንእሽተይ ቢልና ሞ ኣብ ውሽጦም ስለዘሎ እቲ ግጭት እዩ ዝብ እና ሰላመ የደልን ኣይበሃሉ ናይ ሰላም ሰብ ኣይኮነ ፋሽስት እዩ ፋሽስት ናይ ሰላም ክሳይ ሰብ ኣይኮነ ተገዲዱ ግን ልካ ከምታይ ኢሳያስ ገብራ
ቅድሚ 20 ዓመት ይኸውኒ ዓመት ይኸውኒ ተለሚኑ ኣብስ ኣዕጣቕ መሰበሎ እቲ ሰራዊት በይዛኹም እዚ እውን ናይዛ ልመና መንፈት እያ ምክንያቱም እንታይ ብዙሕ ግዜ ኣይ ሰቂሉ እዩ ከጨረሩ እዩ ጥራሕ እዩ ዝበሃል ኣጨራሪ እዩ ኣጨራሪ ግን ደረት ኣሎ ሕዚ ናብ ትግራይ እንተኸይዱ ክጠፍ እዩ ሕዚ ዓፋር ግጭት ኣሎ ገለመለ ይበሃል ኣይሰደለን ሰራዊት ክሳር ሕዚ በዚ እንታይ እዩ ሚዛን ዝሕክሐሉ እዩ ዝደሊ ዘሎ እታ ሓንቲ ክእለት ክሳይድ ናይ ኦሮሞ ፈረስን ናይ ኣምሓራ ፈረስን ናይ ይግባሉ ምግላል ሓደ ወጋን ሓደ ክስልክልቶ ናፍቲ ሓደ ናፍቲ ሓደ ካብ ባላንስ ሒዙ እዩ ዝኸይድ ዘሎ ግን እዚኣ ትውዳእ እያ ዘላ ትብፀስ እያ ዘላ ስለዚ ናይ ሰላም ኩነታት ስለ ዘሎ ዘርዘ ፖሲቢሊቲ ሰላም ዝመፀሉ ኩነታት ፖሲቢሊቲ እዩ ከምቲ ተገለፀ ግን በቲ ዘለናዮ ነ ከዓ ንነዊሕ ሄዋን ሰላም ክምልፅ ኢልና ክንፅበ ይንክእልን ከምቲ ደብ ዘሎ ክግበር ዘሎ ነገር ክመረከቦ ማለት እታ ናይ ዓፋር ከመይ ርእናያ እታ ናይ ዓፋር ምዕፃው መንገዲ ዳቦ መይንሕልፍ ናብ ትግራይ እዮም ኢሎም ዘሎ እዚ ኩለይ ዓፋርስ ብሓቂ ዓፋር ኮይኑ ክነብር ዓፋር ኮይኑ መሬት ክሕዝ ዝገበረ ብኢኮኖሚ ኮነ ብሞራል ኮነ ብሕክምና ኮነ ትግራዋይ ኣብ ጎኑ ኮይኑ ዝሰርሕ ዝነበረስ ዓፋር ናብ ከምዚ ደረጃ ክዝረብ ከሎ ንዓኻስታይ እዩ ብፍላይ ንስኻ ድማስ ኣብ ዓፋር ከባቢስ ብዙሕ ተጋደልካ ሰብ ኢካ እሞ ትፈልጦ ኢካ እቲ ናይ ዓፋር ስነልቦና ኣክቸዋሊ ኣብ ዓፋር ቁሩ እየ ዝፈልጦ ኣነ ግን ብዛዕባ ናይ ዓፋር ምስ ፃድካ ብዙሕ ኛ ነውግዕ ነርና ንሱ ብደንብ እዩ ዝፈልጦ እቲ ባህሊ ክሳይ ናይቲ ህዝቢ ኣነ ካብ ዝፈልጦም ብደንብ ዝፈልጥ ሰብ ንሱ እዩ ኣነ ካብ ዝፈልጦ ማለት እየ ዝርድኦ ነገር ብዙሕ እዩ ነይሩ ግን ሓንቲ መጀመርያ ዝበልክዋ ነገር ኣላ ስርዓት እንተፈሪሱ ስርዓት እንተበሲሱ እቶም ኣብ ስልጣን ዘለዉ ሰባት እዚ ሕዚ ህዝቢ ዓፋር ኣነ ክወስዶ እንተለኹ እዚ ዓፋር ወሪሩን ኣይኮንኩም ዝብል እዞም ፅንፈኛታት እዞም ተቐለብቲ ኣብ ስልጣን ዘለዉ እዮም ወሪሮምና እዮም እዩ ዝብል ዘሎ ሰብኣይ ማለት እዩ ሕዚ ኩሉ ግዜ ሕዚ ህዝቢ ዓፋር ኩሉ እዩ ወሪሩና እንተይልና እቲ ሓደ ገዝ ትኽክል ኣይኮነን እቲ ካልእ ግን ፀላእ መብዛሕ እዩ ኣብ ትክክል ዘይኮነ ነገር ፀላእ እዩ ፀላእ ካ እተኮይኑ ፀላእ ክትብሎ ኣለካ ግን እዚ ዓፋር እታ እዩ ዝደሊ ተቃሊሱ ስ እውን ተቃሊሱ እዩ እዚ ዓፋር እውን ተቃሊሱ እዩ ምስ ትግራይ ኮይኑ ተቃሊሱ እዩ ምስ ትግራይ ዝለዓለ መስዋእ ተኸፊሉ እዩ እዚ ዓፋር ግን እንታይ ገይደ ሕጉስ ነይሩ ዝኩሉ ሁኔታ እቲ ልምዓት ዝመፀሉ መንነቱ ተሓልዩሉ ወዘተ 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 ግን ስርዓት ክብስብስ እንተሎ ጣዓንቶ ዝገለፅኩ ዘን እዚኦም ኩሎም ተዋዲዶም ናና ክሳብ ተገብሩ ኢሎም እዩ ማለት እዩ ስርዓት ንድሕር ተባላሽ እዩ ካብዚ ስለ ዝብቀስ ዋላ ምሓነው 81/82/83 ዳጋ ኣነ ሕዚ ኣብ ሰሜን ሸዋ ከይደ ኣብ ወለዎ ናብ ኩሉ ቦታታት ከይደ ኣብ ጎንደር ደቡብ ጎንደሩን ሰሜን ጎንደሩን